መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ድሕሪ ናይ 2018 ናይ ምድማር ፖለቲካ፣ እታ ዝሓመቐት ናይ ህግደፍ ፖለቲካዊት ድራማ ጽምዶ ኮይና፣ ገና ከይጠጠዐት ዝሓረረት ናይ ዓቕሊ ጽበት ምንቅስቓስ እያ። ንደንበ ህግደፍ እውን ዝተጸምደን ዘይተጸምደን ኢላ ናብ ክልተ ንሓድሕዱ ዝጋጮ ጉጅለ ከም ዝኽፈል ዝገበረት ሓሳብ እያ። ካብዚ ሓሊፉ እውን ንተጋሩ ተካትዕ ዘላ ጉዳይ እያ። ግዝያዊ ምምሕዳር ትግራይ ነቲ ብዘይ ኣፍልጦይ ይካየድ ኣሎ ዝበሎ ናይ ውልቀ ሰባት ዲፕሎማስያዊ ዕዮ ብምኹናን ሕጋዊ ተግባር ኣይኮነን ክብል መግለጺ ኣውጺኡ መርገጺኡ ኣነጺሩ ኣሎ። ብወገን ጉጅለ ደገፍቲ ህግደፍ ሓደ ዘይበረሀ ነገር ኣሎ። ገለ ደገፍቲ ህግደፍ እዚ ናይ ጽምዶ ምንቅስቓሳት መንግስትና ኣይፈልጦን እዩ፣ ሓደ ተራ ሰብ ኣፉ ዝሃቦ ዝተዛረቦ ዘይረብሕ ሓሳብ እዩ ክብሉ እንከለዉ፣ ገለ ኸኣ ኣይፋሉ፣ ነዚ መንግስትና ይፈልጦ እዩ፣ ስለዚ ንሕና እውን ክንዓስሎ ኣለና እናበሉ ኣብቲ ሓሳብ ይርዕሙ። ነቲ ናይ ጽምዶ ፖለቲካ ሒዙ ዝተቐልቀለ ናይ ህግደፍ ፕሮፓጋንዲስት ኣወል ስዒድ ግን ናይ ብሓቂ ውሽጡ ደሪኽዎ ዝሰርሖ ዘሎ ስራሕ ድዩ ወላስ መንግስቲ እዩ ዝልእኮ ዘሎ ንዝብል ሕቶ መልሲ ንምርካብ ብዙሕ ሳይንሳዊ ምርምር ዘድልዮ ኣርእስቲ ኣይኮነን። ምኽንያቱ ንሱ ባዕሉ ኣብቲ ኣብ ውሽጢ ኤርትራ ኣብ ትሕቲ ምምሕዳር ስርዓት ህግደፍ ኮይኑ ዝዝርግሖ ቪድዮታቱ መሊስዎ ስለ ዝኾነ። ኣወል ነፍሲ ወከፍ ዘካይዶ ስራሕ መንግስተይ ይፈልጦ እዩ፣ መምርሒ እውን ይህበኒ እዩ፣ ህዝቢ ኣይትተንክፍ ኢሉ እውን ትእዛዝ ሂቡኒ እዩ ይብል። ብዘይካዚ ጽምዶ ክልተ ዓበይቲ ብስራታት ንህዝቢ ትግራይ ሒዙ ከም ዝመጸ ክገልጽ እንከሎ፣ ህዝቢ ትግራይ ብመንገዲ ኤርትራ ረድኤት ክረክብ ምዃኑን ተጋሩ ነጠፍቲ ማሕበራዊ መራኸቢታት ናብ ኤርትራ ከም ድላዮም ክኣትዉን ክወጹን ዕድል ከም ዝተዋህቦም፣ እዚ ኸኣ ፕረዚደንተይ ኢሳያስ ኣፈወርቂ እዩ ንገረለይ ኢሉኒ ክብል ሓቢሩ። ህግደፍ ከኣ ዘይተባህለ መን በል ኢሉካ ኢሉ ነዚ ውልቀ ሰብ ክሳብ ዘይሓተቶ ወይ ከም ልማዱ ክሳብ ዘይኣሰሮ ባዕሉ ከም ዝለኣኾ መረጋገጺ እዩ። ስለዚ ኣወል ፕሮፓጋንዲስት መበጻጽሒ ናይ ህግደፍ ልኡኽ እምበር ሓደ ተራ ውልቀ ሰብ ኣይኮነን። ካብ ህግደፍ ወጻኢ ካልእ ሓሳብ ሓሲቡ ብናቱ ተበግሶ ናብ ትግራይ ከይዱ ምስ ተጋሩ ክራኸብ ፈጺምካ ዘይሕሰብ እዩ። ኣብ ኤርትራ ብናይ ባዕሉ ተበግሶ ዝነብር ሰብ የለን። ኩሉ ስርዓት ህግደፍ ብዝደለዮ መስመር እዩ ዝኸይድ። 24 ግንቦት ኣብ ቀረባ ክበዓል እዩ። ምናልባት እውን ኣብ ታሪኽ ንፈለማ እዋን ኣብ መደረ ኢሳያስ ጃንዳ ወያነ ዝብል ሓረግ ዘይንሰምዕ ንኸውን። ህግደፍ ግን ንጉዳይ ጽምዶ ስለምንታይ እዩ ወግዓዊ ገይሩ ክዛረበሉ ተሰኪፉ? እዚ ኩሉ ጎቦ ጎቦ ንምንታይ ኣድለየ እንተኢልና፣ ነቲ ህዝቢ ሃንደበት ከይኮኖ ቀስ ብቐስ ብግጥምታት ኣወል ከለማምዶ ስለ ዝደለየ እዩ። መጻምድቲ ኣወል ትግራዋይ ብርሃነ፣ ኢሳያስ ውልቀ መላኺ ምዃኑ ከም ዝኣምን፣ ንኤርትራ እውን ብቁጠባ ዝረመሰ ሰብ ምዃኑ ከም ዝፈልጥ ሓቢሩ ኣሎ። ኢሳያስ ዝመርሖ ህዝባዊ ግንባር ኤርትራ ትበሃል ሃገር ስለ ዝሰርሐ ግን ኣፍልጦ ይህቦ እየ ይብል። ናይ ብርሃነ ሕራነ ወያነ ን17 ዓመታት ተቓሊሱ ከብቅዕ ንትግራይ ሃገር ስለ ዘይገበራ እዩ። ንሱ ይብል፣ ኤርትራውያን እንተወሓደ ሃገር ኣላቶም፣ ንሕና ግን ብነጻነት ጥራሕ ኢና ክንዛረብ ንኽእል፣ ብነጻነት ምዝራብ ጥራሕ ከኣ ኣኻሊ ኣይኮነን ይብል። ብርሃነ ዝረስዖ ነገር፣ ሃገር ኣላትኒ ኢልካ ዕድሜኻ ምሉእ ኣብ ስደት ምንባር እውን ተጋራጫውን ትርጉም ዝህብን ነገር ከም ዘይኮነ እዩ። ሃገር ኣላትካ ግን ከኣ 20፣ 40፣ 60 ዓመታት ኣብ ስደት ተቐሚጥካ ትሓልፍ። ነታ ሃገረይ ትብላ እውን ወይ ተሸቑሪርካ ኢኻ ትረግጻ ወይ ከኣ ፈጺምካ ኢኻ ትሕረማ። ኤርትራውያን ሎሚ ኣብ ስደት ንሓድሕዶም እኳ ክጻመድሉ ኣብ ዘይክእልሉ ደረጃ እዮም ወዲቖም ዘለዉ። ኣብ ሓደ ቤት ጸሎት ክሰግዱን ከምልኹን ኣይክእሉን፣ ኣብ ሓደ ቤት ምግቢ ክምገቡ ኣይክእሉን፣ ናይ ሓባር ማሕበረኮም የብሎምን፣ ማሕበራውን ፖለቲካውን ኣነባብረኦም ዝተሓዋወሰ እዩ። እዚ ማለት ሕብረት የብሎምን። ህግደፍ ንናይ ባዕሉ ነጠፍቲ ማሕበራዊ መራኸቢታት ነጻነት ዘይሃበ ንተጋሩ ዓዲሙ ክቕበል ብቕዓት የብሉን። ጽምዶ እምበኣር በዚ ምኽንያት ብዙሕ ዕምሪ የብላን። ስርዓት ህግደፍ ብመንገዲ ኣወል ኣቢሉ ነቲ ተሃንዲዱ ዝመጽእ ዘሎ ናይ ኣብይ ሓይሊ ንምዕጋት ጽምዶ ኣገዳሲ ምዃኑ እዩ ዝገልጽ። ስለዚ ጽምዶ ብድሕሪኣ እንተተቐሊዓ ኩናት እያ። ስርዓት ህግደፍ ፈጺሙ ናይ ልምዓት ሓይሊ ኣይኮነን። እቶም ሓንቲ ሓሙስ ተሪፋቶም ዘላ ብዕድመ ኣብ ጥርዚ ዝበጽሑ መራሕቲ ኸኣ ከም መንእሰይ ሓድሽ ነገር ክፈጥሩ ዘኽእል ጸዓት የብሎምን። ብርሃነ ሓደ ሓቂ ተዛሪቡ ኣሎ። ኢሳያስ ብኽፍኣት ደኣ ይኹን እምበር ነቲ ንሱ ዝሓልሞ ዕላማ ኣተግቢርዎ እዩ። በዚ ኸኣ ንነብሱ ሓያል ተቓላሳይ እዩ። ንኤርትራን ህዝባን ግን ዓጽሚ ዓይኒ እዩ። ንህዝቢ በቲኑ ብቁጠባ ረሚሱ ኤርትራ ቤተ መዘክር ከም ትመስል ዝገበረ ሰይጣናዊ መራሒ እዩ። ስለዚ ተጋሩ ምስ መን ከም ትጸምዱ እኹል ኣፍልጦ ክህልወኩም ይግባእ። ምሉእ ምርጫ ኣለኩም። ዝጠቕመኩም እውን ባዕልኹም ትፈልጡ። ውዕል ፕሪቶርያ ምሕላው ድዩ ዋላስ ንዕኡ ኣፍሪስካ ምስ ህግደፍ ምልጣፍ ኣብ ዝብል ከቢድ ጥንቃቐ ዝመልኦ ውሳነ ክሓተኩም እዩ። ግዝያዊ ምምሕዳር እቲ ክልል እውን ኣብዚ እዋን ብቕዓቱ ዝፍተነሉ መድረኽ እዩ። እንተ ኢሳያስ ግን ዝጠቕመኩም ኣይመስለናን። ዓጽሚ ዓይኒ ኮይኑ ከይበተነኩም ከሎ ተኸላኸልዎ። በጃኺ'ባ ቀንጥጥለይ እዚ ዓጽሚ ዓይነይ። ኣንቲ መለይ፣ ኣንቲ መለይ በጃኺ'ባ፣ በጃኺ'ባ ስምዕዮ ኣውያተይ። ቅንጥጥ ኣብልለይ፣ እወ ቅንጥጥ ኣብልለይ እዚ ዓጽሚ ዓይነይ። ብርሃን ክርኢ ከም ዓለመይ። ካን ዓዊረ እኮ'የ፣ ሞይተ፣ ሞይተ ብደወይ። ሓደ መራሒ እኳ ስኢነ፣ መንጢሎምኒ ደቀይ። ሓደ ምሩቕ ውላድ እኳ ዘይብለይ፣ ዝጉሕፍ ጸላእተይ። በዞም ብህርፋን ስልጣን ዝዓወሩ ይጸንት ኣለኹ። እወ ይጸንት ኣለኹ ከፊኡ ዕድለይ። ኣንታ፣ ኣንታ ዛንታ ግዲዩ ጸኒሑኒ፣ ከብዲ ኣደ ጉራምራ። ገለ ኣሕዋቶም ይሃድኑ ኣለዉ፣ የሽካዕልሉ በስመራ። ገለ ካብኦም ክሃድኑ ይውሕጦም ሰሃራ። ብዙሓት ደቀይ ፋሕ ኢሎም ከምተን ደቂ ዛግራ። ዝተረፉ ብፍርሒ ተቋሪኖም ጊላኦት ኮይኖም ይሕለዉ ኣለዉ ብሓምባር ጭማራ። ወላድ ከለኹ መኻን ኮይነ ዓዘራ ዩ ዓዘራ። እዋይ፣ እዋይ፣ ኣንቲ ኣደ ጽንዓት እንታይ ወረደኪ? ጸኒዕኪ ተጽንዒ ዝነበርክስ ሎሚ ተሃሚልኪ? መጻወቲ ገበጣ ዓዋሉ ዶ ኾንኪ ተሪፍኪ? ኣንቲ ሓራስ ነብሪ ክኢልክዮ እዚ መዓት? እናሰማዕኺ፣ እናረኣኺ፣ ወዲ ኣፎም ቀዚፉ እናደርብዮም ደቅኺ። እዚ ጥራይ ከ መዓስ ኮይኑ? ብዙሕ እቲ ጉደይ። ልበይ እውን ተሰዊሩ እዩ፣ ጠፊኡ ውነይ። በዞም ዘየሎ ዘንብቡ መናፍሕ ህግደፍ ተደፊኑ እዩ ቅልበይ። ዘደንዝዝ ዛዕጎል እውን ኣሎ ብክሳደይ። በዞም ዓዲ ሰላም ሰፊሮም፣ እወ፣ በዞም ዓዲ ሰላም ሰፊሮም ክተኻኸቡ ዝዓርቦም ከኣ በሲለ እየ። ሕርር፣ ሕርር ኢሉ መዓጣይ። ስለዚ፣ ስለዚ በጃኺ፣ በጃኺ ርድእኒ ኣንቲ መለይ፣ ትንፋስ እባ ስቆርለይ፣ ስምዕዮ ኣውያተይ። ሕድርኺ፣ ሕድሪ ጎረሮኺ፣ እዚ ዓጽሚ ዓይነይ ቀንጥጥለይ። ብርሃን ክርኢ ከም ዓለመይ፣ ጸላእን ፈታውን ከለሊ ክእክቦም ደቀይ። ንኹሉ ኤርትራዊ ብማዕረ ዝሕሉ ቅዋም ክተኽሉለይ። ብህርፋን ስልጣን ዝሰኸሩ ዳግም ከይጉበጥ ማይ ቤተይ። ብደቀይ ተኸቢሩ ክነብር መሰለይ። ብደቀይ ተኸቢሩ ክነብር መሰለይ። ብደቀይ ተኸቢሩ ክነብር መሰለይ። ምስሉ ተኪኤ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ።